ሰላም ተኸታተልቲ መደብ ማህሌት ፕሮ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እምበኣር ሎማዓንቲ መእተዊ ንናይ ፕሬዘንቴሽን ትምህርትና ሒዘልኩም መፅእ ኣለኹ ማለት እዩ። ሎሚ ንምሃሮ ትምህርቲ ከዓ ኢንትሮዳክሽን ኮይኑ ከመይ ጌርካ ፕሬዘንቴሽን ትሰርሕ፣ ብምንታይ፣ በየናይ ሶፍትዌር ከ ትሰርሖ ማለት እዩ፣ ወይ በየናይ ዌብ ኣፕሊኬሽን ከ ትሰርሖ ማለት እዩ። ልክዕ ከምቲ ቅድም ዎርድ፣ ኤክሰል ንምሃሮ ነበርና፣ ልክዕ ከምኡ ካብኡ ዝፍለ ኣይኮነን ማለት እዩ። ሕጂ ነቲ ትምህርትና ንምጅማር ከዓ ናብዛ ፕሬዘንቴሽን ቱቶሪያልስ ትብል ፎልደር ኣትየ። ኣብ ድራይቭ እየ ዘለኹ ከም ትሪእዎ ዘለኹም ማለት እዩ። ኣብ ድራይቭ ከመይ ጌርካ ፎልደር ትሰርሕ፣ ከመይ ጌርካ ናብ ፎልደር ዝኾነ ዶክሜንት ተእቱ ኣቕድም ኣቢልና ተማሂርና ኢና። ንድሕሪት ተመሊስኩም ኣብ ናይ ዎርድ ወይ ከዓ ኣብ ጂሜይል ዘሎ ቪዲዮስ ክትሪእዎ ይምሕፀነኩም። ሕጂ ፕሬዘንቴሽን ደልየ ስለ ዘለኹ ነዛ ኒው ክሊክ ገይረ ናብዛ ጉግል ስላይድስ ክኣቱ እየ ማለት እዩ። ዎርድን ኤክሰልን ተማሂርና ኢና። ሕጂ ጉግል ስላይድስ ወይ ከዓ ፕሬዘንቴሽን፣ ፓወርፖይንት ፕሬዘንቴሽን ክንመሃር ኢና ማለት እዩ። ብላንክ ፕሬዘንቴሽን ክብላ እየ። ከምቲ ልሙድ ሽም ክህብ ኣለኒ። ኢንትሮዳክሽን። ሕጂ ከምዚ ትሪእዎ ዘለኹም ኩሉ ግዜ ኣብዚ ናይ ፎርማቲንግ ቱልስ ኣለኒ። ኣብዚ ከዓ ትሪእዎ ኣለኹም ልክዕ እቲ ፎርማቲንግ ቱልስ ብኣይኮንስ እዩ ማለት እዩ። ቲምስ ኣለኒ። እዚ ቲምስ ከዓ እንታይ እዩ? ብተፈላለየ ዓይነት ስታይልስ ማለት እዩ። ባዕሎም ኦልሬዲ ሰሪሖም ዘቐመጥዎ ስታይልስ ማለት እዩ። ካብዚ ክመርፅ ይኽእል እየ ማለት እዩ። ዝኾነ ደስ ዝበለኒ ክመርፅ ይኽእል እየ። እዚ እንድሕር መሪፀ እዚ ክመፅእ ይኽእል እዩ። እዚ ተመሪፀ እውን ከምኡ ክቕየረለይ ይኽእል እዩ ማለት እዩ። ስለዚ ካብኡ ሓንቲ ፒክ ገይረ ክሰርሕ ይጅምር ማለት እዩ። ንኣብነት እዚኣ ጸላም ባክግራውንድ ክሊክ እንድሕር ገይረ ከምኡ ይመፀለይ ማለት እዩ። እዚ እንተ ደይ መፂልኩም ከዓ፣ እዚ ቲምስ እንድሕር ደይ መፀ ማለት እዩ፣ ምስ ከፈትኩሞ ኣብዚ መፂኹም ከተምፅኦ ትኽእሉ ኢኹም ማለት እዩ። ኣብዚ ትሪእዎ ኣለኹም፣ ኣብዚ ኣሎ። ነዚኣ ክሊክ ተጌርኩማ እቲ ምርጫ ይመፅእ ማለት እዩ። እታ ዘድልየትኩም ምስ መረፅኩም እቲ ስክሪን ክገፍሓልኩም መታን ነዚኣ ካንስል ተገበርኩማ ፅቡቕ እዩ ማለት እዩ። ሕጂ ኩሉ ግዜ ቴክስት መፅሓፊ የምፁልካ እዮም፣ ግን ነቲ ቴክስት መፅሓፊ ከተንእሾ ትኽእል ኢኻ፣ ከተዕብዮ ትኽእል ኢኻ፣ ክትድምስሶ እውን ትኽእል ኢኻ ማለት እዩ። ክሊክ ትገብሮ ብምልኡ ምስ ተመረፀ ወይ ከዓ እዘን ኩርናዕ ክትሪአን ምስ ጀመርካ ካንስል ክትብሎ ትኽእል ኢኻ። እንድሕር ክትመልሶ ደሊኻ ከዓ ኮንትሮል ዘድ ጌርካ ክትመልሶ ትኽእል ኢኻ ማለት እዩ። እዚ ሸፊንናያ ነርና ኢና ማለት እዩ። ኦኬ፣ ክትፅሕፍ ከለኻ ማህሌት ፕሮ፣ ፎር ኤግዛምፕል፣ ማህሌት ፕሮ ፕሬዘንቴሽን ቱቶሪያልስ ኢለ ክሊክ ተገይረ፣ እዚኣ ተቐዳሚት ስላይድ እያ ንበላ ማለት እዩ። ሕጂ ካልኣይቲ ስላይድ ክውስኽ እንድሕር ኮይነ ኩሉ ግዜ ነዛ ፕላስ ዘላ ክሊክ ክገብራ ማለት እዩ። በዚኣ እየ ክጅምር ዘለኒ ማለት እዩ። ኩሉ ግዜ ነዛ ፕላስ ዘላ ክሊክ ክገብራ። እንድሕር ሕጂ እዛ ፕላስ ክሊክ ምስ ገበርክዋ ባዕላ ተምፃለያ ማለት እዩ። ከምዚ ዓይነት ኣምፅኣትለያ ማለት እዩ። እንድሕር ከምዚ ዘይደለኹ ግን ካሊእ እንድሕር ደልየ ግን ንዓኣ መፅየ፣ ነዚኣ መፅየ ክሊክ ክገብራ፣ ሽዑ ባክ ስፔስ ወይ ከዓ ዲሊት ገይረ ክድምስሳ ይኽእል እየ ማለት እዩ። ሕጂ ደምሲሰያ ኣለኹ። ሕጂ እዚኣ ትሪእዋ ኣለኹም ምርጫ ኣላትኒ። ጎኒ እዛ ፕላስ ሰለስተ ኣንጎሎ ኣላ። ንዓ ክሊክ እንድሕር ገይረያ እንታይ ይመፀለይ? ምርጫ ይመፀለይ ማለት እዩ። እዚ ምርጫ እዚ ከዓ ከም እትሪእዎ ዘለኹም ማለት እዩ በበይኑ ዓይነት ስታይል ዘለዎ ማለት እዩ። ገሊኡ ኣብ ማእኸል እቲ ናይ ቴክስት መፅሓፊ፣ ገሊኡ ኣብ ላዕሊ፣ ገሊኡ ኣብ ታሕቲ፣ ገሊኡ ከዓ ዓቢ ፎንት ዘለዎ ከምዚ ማለት እዩ። በብዓይነቱ ይመፀለይ ማለት እዩ። ሕጂ ንኣብነት እዚኣ እንድሕር ደልያ ነዚኣ ክሊክ፣ ቢግ ናምበርስ ትብል ዘሎ ክሊክ እንድሕር ገይረያ ንኣብነት ትሪእዎ ኣለኹም ሕጂ እቲ ፎንት ዓቢ ማለት እዩ። እቲ መፅሓፊ ፎንት ዓቢ ማለት እዩ። This is ንኣብነት ሕጂ ፈርስት ክላስ። ፕሬዘንቴሽን። ሕጂ ከምዚ ጌርና ክንመርፅ ንኽእል ኢና ማለት እዩ። እንድሕር ባዕላ ብዲፎልት ዝሃበትና እንድሕር እንደሊ ኮይና ከዓ ኩሉ ግዜ ፕላስ ፕላስ እንዳበልና ንኸይድ ማለት እዩ። ስቕ ኢልና ፕላስ ኣብ ዝሃረምናሉ ሓድሽ ይመፀልና ማለት እዩ። ትሪእዎ ኣለኹም። ኩሉ ግዜ ነዚኣ መሪፅና ፕላስ ክንብል ከለና ከማያ ትህበና ማለት እዩ። ኩሉ ግዜ ኣብታ ዘለኻያ ማለት እዩ። ኣብዚኣ ኮይነ ፕላስ ክብላ ከለኹ እንታይ ይብላ ኣለኹ? ልክዕ ከምታ ሂብክኒ ዝፀናሕኺ ከምዚኣ ዓይነት ስታይል ማለት እዩ ከምኣ ሃብኒ ይብል ኣለኹ ማለት እዩ። እዚኣ ትሕቲኣ ዘላ ሕጂ ከምኣ ስለ ዝገበርኳ ሪኢኹማ ልክዕ ከምኡ ዓይነት ስታይል ሂባትኒ ማለት እዩ። ከምታ መጀመርታ መፂኣ ዝነበረት ማለት እዩ። ሕጂ እንታይ ዓይነት ይመፅእ ባዕልና ክንቆፃፀሮ ንኽእል ኢና። ሕጂ ዲሊት ክብሎ እየ። ጀስት ኖርማል ክሊክ ገይረ ባክስፔስ እየ ዝሃርም ዘለኹ። ንኣብነት ኣብቲ ናትና ፕሬዘንቴሽንና ሎጎ ናትና ክነእቱ ድሕር ደሊና ከዓ ኩሉ ግዜ ኢንሰርት ንብላ፣ ኢሜጅ ንብላ፣ ኣፕሎድ ፍሮም ደ ኮምፒውተር። ናትና ሎጎ ሕጂ ኣብ ኮምፒውተር ስለ ዘሎ ማለት እዩ። ኣፕሎድ ፍሮም ዘ ኮምፒውተር ክብላ እየ። ኣብ ዳውንሎድስ እዩ ዘሎ፣ ረኺበያ ኣለኹ። ንዓ ክሊክ ገይረ ከዓ ኦፕን ንብላ ማለት እዩ። መፅያትለይ ኣላ። ሕጂ ኣብዚኣ ላዕሊ ኮፍ ኣቢለ ንእሽተይ ከዓ ከዕብያ እየ። ከምዚኣ ክገብራ እየ ማለት እዩ። ድሓር ኣብቲ ሓደ ስላይድ ደልያ ከዓ፣ ድሓር ከመይ ጌርካ ኣብ ኩሉ ስላይድ ብሓንሳብ ከም ትመፅእ ትገብራ ክንመሃር ኢና። ኣብቲ ሓደ ስላይድ ተደልያ ከዓ ናብዚኣ መፅየ ክሊክ ይገብራ፣ ኮንትሮል C ገይረ ኮፒ ይገብራ፣ ኣብዚኣ ይመፅእ። ኣብዚኣ መፅየ ከዓ ኮንትሮል V ገይረ ከዓ ፔስት ይገብራ ማለት እዩ። ከምዚ ጌርና ፕሬዘንቴሽንና ንጅምር ማለት እዩ። ስለዚ እዚ ከመይ ጌርና ንኸፍቶ፣ ከመይ ጌርና ንጅምሮ መባእታዊ ዝኾነ ኢንትሮዳክሽን እዩ ማለት እዩ፣ መእተዊ እዩ ማለት እዩ። ሕጂ ንበሎ ፕሬዘንቴሽንና ወዲእና ኣለና ንበሎ ማለት እዩ። ወዲእና ፕሬዘንት ክንገብሮ እንድሕር ደሊና ኣብ ዓቢ ስክሪን ከመይ ይመፅእ ወይ ከዓ ኣብ ፉል ስክሪን ከመይ ይመስል፣ እዚ ኩሉ ኣብዚ ዘሎ ዘይብሉ ማለት እዩ። ከምዚ ዲሞንስትሬሽን ክንገብር እንድሕር ደሊና ወይ ከዓ ከምዚ መፈተንታ ክንገብር እንድሕር ደሊና ኩሉ ግዜ ፕሬዘንት ክንብል ኣለና ማለት እዩ። ነዛ ፕሬዘንት ክሊክ እንተገይረያ ዳይሬክትሊ እዚ ብምሉእ ፉል ስክሪን ክኣቱ እዩ ማለት እዩ። ስለዚ ክሊክ ምስ ገበርኳ ፉል ስክሪን መፂለይ ኣሎ፣ ትሪእዎ ኣለኹም። ፕሬዘንት ክገብሮ ከለኹ ሕጂ ከምዚ እዩ ዝመፅእ ማለት እዩ። ኮንትሮልስ ከዓ ኣብዚ ሂብኒ ኣሎ ማለት እዩ። ትሪእዎ ኣለኹም። እዚ ኮንትሮልስ ካሊእ መዓልቲ ክንሽፍኖ ኢና። ንሕጂ ግን በዚኣ ክንጅምር ኢና ማለት እዩ። እዚኣ ትሪእዋ ኣለኹም። ክሊክ እንድሕር ገይረያ ክልተ ስላይድ ኣለዋኒ። እታ ቀዳመይቲ ማህሌት ፕሮ ዝብል ፅሑፍ ኣለዋ፣ እታ ካልኣይቲ ከዓ ፈርስት ክላስ ትብል ፅሑፍ ኣለዋ ማለት እዩ። ሕጂ ኔክስት ክብላ እንተኮይነ ኩሉ ግዜ ሕጂ ኖርማል ኣብ ዝኾነ ፓርት ናይዚ ስክሪን መፅየ ክሊክ ክገብር ይኽእል እየ። ኔክስት መፅእ ማለት እዩ። ሽዑ ኣብዚ መፂኻ ባክ ክብላ ይኽእል እየ። እዚአን ከዓ ኮንትሮልስ እየን ትሪእዋን ኣለኹም። እዚኣ ከዓ ባክ ክብላ ይኽእል እየ ማለት እዩ። በዚኣ መፂኻ ፕለይ ኢለ ከዓ ባዕላ ብግዜ ሓልያ ከም ትኸይድ ክገብራ ይኽእል እየ ማለት እዩ። ስለዚ በዚኣ ባክ ኢለ ይመልሳ፣ በዚኣ ከዓ ኔክስት ክብላ ይኽእል እየ። እዛ ፕለይ ከዓ እንታይ እያ? ባዕላ ግዜ ሓልያ ትኸይድ ማለት እዩ። ንኣብነት ነዛ ፕለይ ክሊክ እንተገይረ ሕጂ ባዕላ ድሕሪ ቁሩብ ሰከንድስ ናብታ ሰከንድ ክላስ ትኸይድ ማለት እዩ። ሕጂ ብዙሕ ስላይድስ እንድሕር ኣለና ሪቪው ክንገብሮ ከለና ወይ ከዓ ኩሉ ክንሪኦ ከለና እዛ ፕለይ እንድሕር ጠዊቕናያ 10 ግዜ ምጥዋቕ ኣየድልየናን እዩ ማለት እዩ። ባዕሉ ቀስ ኢሉ ንሪኦ ማለት እዩ። ኣብቲ ናይ ብሓቂ ፕሬዘንቴሽን ክንገብሮ ከለና ግን ባዕልና ኮንትሮል ክንገብሮን ኔክስት ኔክስት እናበልና ክንከይድን ተመራፂ እዩ ማለት እዩ። ሕጂ ካብዚ ፉል ስክሪን ክንወፅእ እንድሕር ኮይና ሕጂ ኢስኬፕ ትብል፣ ESC፣ ESC ትብል፣ ኢስኬፕ ትብል ኣላትና ኣብ ኪቦርድ ማለት እዩ። ንዓ ክሊክ እንድሕር ጌርና ንወፅእ ማለት እዩ። ስለዚ ናይ ሎማዓንቲ ብሕፅር ዝበለ ማለት እዩ መእተዊ እዚኣ ትመስል ነይራ ማለት እዩ። ርድእቲ ነይራ ክትከውን ተስፋ ይገብር። ሃናፂ ርእይቶ፣ ነቐፌታ ከምኡ እውን ሕቶ እንድሕር ኣሎ ኮይኑ ብማህሌት.edu@gmail.com ክትረኽቡና ከምኡ እውን ኣብ ኮመንት ሴክሽን ክትፅሕፉልና ተስፋ ንገብር። ኣብ ካሊእ እዋን ብኻሊእ ትሕዝቶ ክሳብ ንራኸብ ሰናይ ቅነ።